ኣውሻይ፣ ኣየ ክመጽእ ድዩ? ዋይ፣ ዋይ። ተጋዳላይ መሓመድ ሸኽ ዓብዱል ጀሊል ብ20 ታሕሳስ ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ 1967 ናብ ተጋድሎ ሓርነት ኤርትራ ዝተሰለፈ ተጋዳላይ መሓመድ ሸኽ ዓብዱል ጀሊል። ወይ፣ ወይ። ዜና መስዋእቲ። ኣባል ጨንፈር ሕግን ስርዓትን ምምሕዳር ዞባ ማእከል ገዲም ተጋዳላይ ሌተናል ኮሎኔል ገብረኣብ ፍስሃየ ሃይለ ትማሊ 27 ታሕሳስ ብሕማም ኣብ መበል 68 ዓመት ዕድሚኡ ተሰዊኡ። ኣብ ወርሒ ግንቦት 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ገብረኣብ ፍስሃየ። ኣየኻ ደኣ ካበይ ክመጽእ? ኣየ፣ ቀደም ሻዕብያ ኣጥፊኣቶ እንድያ። ዋይ ኣያይ፣ ዋይ ኣያይ። ኣብ ሚኒስትሪ ምክልኻል ሓላፊ ክፍሊ ኣጽዋር ገዲም ተጋዳላይ ኮሎኔል ዑስማን ኣሕመድ ጃብር ኣንጎሎይ ትማሊ 28 ታሕሳስ ብሃንደበታዊ ሕማም ኣብ መበል 72 ዓመት ዕድሚኡ ተሰዊኡ። ኣብ 1966 ናብ ተጋድሎ ሓርነት ኤርትራ ዝተሰለፈ። ዋይ ኣያይ ሕማቕ ረኺቡ። ዋይ ኣያይ ሕማቕ ረኺቡ። ዜና መስዋእቲ። ዳይረክተር ቤት ጽሕፈት ሚኒስተር ጉዳያት ወጻኢ ገዲም ተጋዳላይ ጸሃየ ፋሲል ወዲ ፋሲል ብዝሓደሮ ሕማም ሕክምናዊ ክንክን ክግበረሉ ድሕሪ ምጽናሕ ብ1 ጥሪ 2021 ኣብ መበል 73 ዓመት ዕድሚኡ ተሰዊኡ። ኣብ ወርሒ መጋቢት 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ። ንገርኒ እንዶ ሓለፋይ፣ ኣያይ ላወኸይ ዳውሻይ፣ ኣያይ ላወኸይ ዳውሻይ፣ ኣያይ ላወኸይ ዳውሻይ። ዜና መስዋእቲ። ኣባል ኩባንያ መጓዓዝያ ሓራት ገዲም ተጋዳላይ ካፕቴን ጉብሳ ካሕሳይ ገዝሀይ ብዝሓደሮ ሕማም ሎሚ 3 ጥሪ ኣብ መበል 68 ዓመት ዕድሚኡ ተሰዊኡ። ኣብ ወርሒ ሕዳር 1974 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ንገርኒ እባ ሓለፋይ፣ ዓቂ ክፈልጦ ንዳሕራይ፣ ኣያይ ላወኸይ ዳውሻይ፣ ኣያይ ላወኸይ ዳውሻይ። ኣባል ሚኒስትሪ መጓዓዝያን መራኸቢታትን ገዲም ተጋዳላይ ኪዳነ ተኽለ ወልደገብርኤል ብ4 ጥሪ ኣብ መበል 63 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መስከረም 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኪዳነ ተኽለ፣ ሕጂ እንታይ ይኹን ኣብሻይ ንገርኒ መጨረሻ። ገዲም ተጋዳላይ ዘካርያስ ወልደገርጊስ ገብረ ሙሴ ብዝሓደሮ ሕማም ትማሊ 7 ጥሪ ኣብ መበል 81 ዓመት ዕድሚኡ ተሰዊኡ። ኣብ ወርሒ ሕዳር 1975 ናብ ተጋድሎ ሓርነት ኤርትራ ዝተሰለፈ። ኣያኻ ባዕሉ ኩዒቱ መቓብር፣ ከም ቀደምና ዝተዓሲብና ኢና ክንነብር። ገዲም ተጋዳላይ ሃብተ ገርግሽ ዘርአ ተስፋዝጊ ብ9 ጥሪ ብሕማም ኣብ መበል 61 ዓመት ዕድሚኡ ተሰዊኡ። ኣብ ወርሒ ጥቅምቲ 1974 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሃብተ ገርግሽ ዘርአ፣ እንታይ እዩ እዚ ኣብሻይ? ከቢድ እዩ። እወ፣ ንምንታይ እዩ እዚ? እዚ ኸዓ መለኺኖ እዩ። እወ።